ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ ቀረባ ግዜ እዚ ሓንቲ ሓፍትና እንታይ ሓቲታትኒ፣ ነዚኦም ነዊሕ ዘይገበርናስ እንታይ ተማኽርና? ኣብዚ ኸዓ እንታይ እዩ ነይሩ እቲ ኢንቨስትመንት ወይ ናይ ወርቂ ናይ ብሩር ከምፅእ ከለኹ እያ ከምኡ ሓቲታትኒ። ሓቂ ሓይሽ ከምዚ ካብ ርሑቕ ብዙሕ ክትብል ኣይትኽእልን ኢኻ፣ ክንደይ ከም ዘለዎ እቲ ሰብ ስለ ዘይትፈልጥ። ግን ብጠቕላላ ተገዳስነት ኣብዚ ከምዚ ኣርእስትታት ኩላትና ክንገብር ኣለና። እንተተኸኢሉ ከማን ትምህርቲ ድዩ ገለ ክንወስድ ኣለና በሃሊት እየ ማለት እዩ። እንታይ እንተገብርና ይሓይሽ ነቲ ነቐምጦ ገንዘብ። ግን ብጠቕላላ ከዓ ሓንቲ ክንገብራ ንኽእል ባጀቲንግ እያ። ንምዃኑ ኸ ክንደይ ገንዘብ ኣለና? ክነቐምጥ ከ እኹል ኣለና ድዩ ኢልካስኒ ክትግምቶ ማለት እዩ። ባጀቲንግ፣ እቲ ዘለካ መሃያ ኣብ ወርሒ ናብ ዝተፈላለየ ክላስ ክትመቕሎ ማለት እዩ። ባጀቲንግ ሓደ ፊክስ ኮስት ኣለካ፣ እቲ ወርሓዊ ተውፅኦ ንገዛ ክራይካ ድዩ፣ ንሞባይልካ ድዩ፣ ንማኪናኻ ድዩ፣ ንዝኾነ ወርሓዊ ቀጻሊ ዘለካ እሱ ሽዑ፣ ኣብ ሓደ ትድምሮ ማለት እዩ። እሱ ምስ ደመርካ ከዓኒ ካብቲ መሃያኻ ተጉድሎ ክንደይ ከም ዝተረፈካ ከዓ ትርኢ። እዚ እቲ ዝተረፈካ ከዓ ፕላን ክትገብረሉ፣ ማለትስ ገሊኡ ከዓ ንነብስኻ ንኢንጆይ ክትገብር ንመገሻ ድዩ ወይ ንዝኾነ የድልየካ እዩ ኢልካ ኩሉ ፕላን ትገብረሉ ማለት እዩ። እሱ ወርሓዊ ኣየድልየካ ንኸውን፣ ማለትስ ወርሓዊ ትገይሽን ኢኻ። ግን ከምኡ ጌርካ እንድሕር ፕላን ጌርካ ብዝያዳ ከማን ክትፈልጥ ትኽእል፣ ኢንቨስት ክትገብር ከምኽኣልካ ዶኒ። ቀዳማይ ነገር ፕላን እውን ክትገብር ትኽእል ኢኻ። ካልኣይ ነገር ከዓኒ እንድሕር እቲ ፊክስ ኮስት ከምኡ ደሚርካዮ ከዓ እንታይ ክትቅይር ትኽእል? ሞባይል ናትካ፣ እቲ ተውፃሉ ዘለኻ ካብኡ ዝሓስር ኣሎ ዶ ወይ ኢንሹራንስ ናይ ማኪናኻ ካብኡ ዝሓስር ኣሎ ዶ ኢልካ ክትፍትሾ ትኽእል። ኣብ ከምኡ ሕጂ ብዙሕ ግዜ ብዙሕ፣ ንሓድሽ ዓሚል ኢሎም ብዙሕ፣ ኣንገቦት ኣለዎም ማለት ስኒ፣ ኤክስትራ ጽቡቕ ኦፈርስ ኣለዎም። ኣብዚ ናተይ ከማን ኣለኩም ክትፍትሽዎ ትኽእሉ ኢኹም። እንድሕር ከቢድኩም ከማን፣ ጸሓፉለይ። እንድሕር ፈትንዎ፣ እንድሕር ከቢድኩም ጸሓፉለይ ኣብቲ ኮመንት ማለት እዩ። እንዳን ዝኾነ ሕቶ እንድሕር ኣለኩም ናይቲ ዝተፈላለየ ኦፈር ዘሎ ኣብኡ ኣንገቦት ኣሎ። እሱ የማኽረኩም። በርከ እንድሕር ኣንገቦት ኣለካ ገሊኦም ምቑሽሽ ከማን ይህቡኻ እዮም። ማለት ክስታይ ካብ፣ ይፈላለየ እንድዩ ወይ ድማ እቲ ወጻኢ ናትካስ ክትቅንሶ ክትፍትን ትኽእል ኢኻ ማለት እዩ ብሓጺሩ። እንድሕር ኣብ ሓደ ነዊሕ ጌርካ ግን እቲ መብዛሕትኡ ግዜ ካብኡ ዝበልጽ ኣሎ። ከምኡ ከዓ ናይ ስትሮም፣ ናይ ጋስ፣ መብዛሕትኡ ግን ኩሉ ብኢንተርነት እዩ ክብል ኣለኒ። ብኢንተርነት እንድሕር ብዙሕ ወላ ሓደ ዘይትኽእል ኮንካ ክጽግመካ ይኽእል እዩ። እንዳን ከምኡ ከዓ፣ ዢሮ ኣካውንት ኣለዉ ብነጻ ማለት እዩ እቲ ኮንቶ። እሱ ኸማን እንድሕር ከም ካልኣይቲ ሓንቲ ኣካውንት ደሊኻ፣ ካልእ ገንዘብ ኣብኡ ክተቐምጠሉ ትደሊ፣ ንኣብነት እቲ ሽፓርን ክትገብሮ ትደሊ፣ እቲ ክተዋህልሎ ትደሊ፣ ናብኡ ክትሰዶ ምኽኣልካ ንኣብነት ተረዲኹምኒ። እሱ ሕጂ ኣይትኸፍለሉን ኢኻ፣ ድማ ከዓ እዚ ወለድ ይኸፍሉልካ እዮም። ሽዑ ምስ ተኣከበልካ ከዓ መደብ ክትገብረሉ ትኽእል። እስከ ናበይ እንተገይረዮ ይሓይሽ ኢልካ ከዓ መደብ ትገብረሉ። ሶ እንድሕር፣ ዝኾነ ሕቶ ኣለኩም ኣብኡ ንገሩን ኢኹም። ድማ ኣብ ናይ ማኪና ከዓ እቲኦም ማኪና ዘለኩም ሕጂ መብዛሕትኡ ግዜ ከምዚ ሕጂ እዩ ሕሱር፣ ኣብ ካልእ ቪድዮ ከማን ኢለ ፈልጥ እየ። እሱ ጥራይ ዘይኮነ ከዓ ኦክቶበር ኖቬምበር ብጣዕሚ ጽቡቕ እዩ ክትቅይር። ድማ ከዓኒ መጀመርያ እቲ ኮንትራት ክትገብር ከለኻ ክንደይ ኪሎ ሜተር ኢኻ ትዝውር ይብሉኻ እዮም ምሽቶ። ሕጂ እቲ ኪሎ ሜተር እንድሕር ክንድኡ ዘይዘወርካ ከዓኒ ክትነግሮም ትኽእል ኢኻ። ኣነስ ጎደሎ እየ ዘዊረ ክትፍትሾ ኣለካ። ኦፍ ኮርስ ሽዑ ገንዘብካ ገሊኡ ክመልሱልካ ይኽእሉ እዮም። ባይ ዘ ወይ፣ እንድሕር ሓደጋ ጌርካ ከዓኒ መብዛሕትኡ ግዜ ዝያዳ ኢኻ ትኸፍል ድሕሪኡ። እሳቶም እንድሕር ገለ ከፊሎምልካ፣ ግን እንድሕር ጎደሎ ግን ክትቅይር እንድሕር ደሊኻ እባ ከዓ እንድሕር ምስ ሓደጋ እንድሕር ጌርካ ናይ ግድነት እቲኦም ሓደሽቲ ከዓ ሓደጋ ከም ዝገበርካ ክትነግሮም ኣለካ። ሶቪዞ ይነጋገሩ እዮም። እዚኣ ከዓ ክነግረኩም ከም፣ ኣብ እግሪ መገደይ። ግን ከምዚ ዝብለኩም ዘለኹ መብዛሕትኡ እዚ ናይ ሞባይል ድዩ ናይ ማኪና ወይ ናይ ስትሮም ናይ ጋዝ ብኢንተርኔት ኢኻ ትገብሮ። ድሓር እቲ ጸብጻብ ከማን ብኢንተርኔት እዩ ዝመጻልካ። እቲኣ ናትካ ኢሜይል ክትከታተል ኣለካ ማለት እዩ። ኣብኡ ከዓ ዝኾነ በፂሕካ ከይረኣኻዮ ከይትርፍ። ከምኡ ከዓኒ እንታይ ምስ ኣማኸርኩኹም እቲኦም ትሰርሑ ኩላትኩም እቲ ሽቶያ ኣክሊኹም ናይ 4 ዓመት ግበሩ። ብኡ ገንዘብ እንድሕር ተመሊስልኩም ከማን ድሮ መበገሲ ናይ ክተዋፍሮ ንወርቂ ዲኹም ንብሩር ዲኹም፣ ብሩር ሕጂ ሎም መዓልቲ ፈቲሽያ ነይራ 44 በፂሓ ኣላ። ዝሓለፈ ዓርቢ ዝያዳ ነይራ፣ ቀዳመ ሰንበት ከማን፣ ሕጂ ከዓ ቁሩብ ጎዲላ ኣላ። ሕጂ እንታይ እዩ፣ ኩሉ ግዜ ቀጻሊ ይበዝሕ ማለት ኣይኮን። ኣሎ መዓልትታት ከዓ ዝጎድል፣ ተረዲኹምኒ? ዝያዳ ከማን ብሕጂ ክጎድል ይኽእል እዩ። ስለዚ ግን እስኻ ግዜኡ ይኮንካ ናብኡ ትገብሮ። እቲ ዋጋ ናይቲ ገንዘብ መታን እቲ ዘለካ ኣብዚ እዋን እዚ ከይወድቕ ኢልካ ኢኻ ትገብሮ። ቀዳማይ ነገር ወርቂ ድዩ ብሩር፣ ክዕቀበልካ እቲ ዋጋ፣ ብርክ እቲ ወረቐት ገንዘብ ዘለና፣ ዋግኡ ያ እንዳጎደለ ስለ ዝመጽእ፣ ከምቲ ኣብቲ ካልእ ቪድዮታት ዝበልክዎ፣ ከምዚ ኢንቨስትመንት ማለት ከምዚ ወለድ ስኒ ኣይወልደልካን እዩ። በዓል ብሩር በዓል ወይ ዲቪደንድ ኣይትወሃቦን ኢኻ። ግን ምስቲ ሕጂ ኣብዚ እዋን እዚ ዘለዎ ጉዳይ ስለ እንዳበዝሐ ዝመጽእ ዘሎ ናይ ግድን ኩላትና በብዓቕምና እንተገሊኡ እንተንገብር ኩሉ ግዜ ከማኽረኩም ይደሊ። እቲ ገንዘብ ተኣኪቡ ኣብ ባንክ ጥራይ ኮፍ ከይብል ማለት እዩ። ክሕብረኩም ይደሊ፣ ናትኩም ውሳነ እንድዩ። እዚ ክስታይ ክሕብረኩም ጥራይ እቲ ኩነታት ማለት እዩ መመሊሰ። And ከምኡ ከዓኒ ዝኾነ ቦኑስ ናይ እዚኦም ኢንሹራንስ እንድሕር ኣለካ፣ እሱኢታት ከማን ኣብ ካልእ ቪድዮ ገሊፀ ኣለኹ፣ እሱ ፈትሽዎ ኢኹም። ብጠቕላላ እንታይ ክብለኩም ዝደሊ፣ ብንእሽተይ እንድሕር ጀሚርካ ከማን ጽባሕ ንኮ ክሕጉሰካ እዩ። ኣብ ክንዲ ሕጂ ስቕ ኢሉ ኮፍ ዝብል ሽዑ ባዕሉ እቲ ገንዘብ ዋግኡ ዝወድቕ ማለት እዩ። እሱ እዩ ቀንዲ እቲ ከምኡ ዝሕብረኩም ዘለኹ። እምበር ወለድ ገለ ኣይምጻልካን እዩ ከምዚ ዝብለኩም ዘለኹ። እንድሕር ዝያዳ ኣለካ ከዓኒ፣ of course፣ ኣብ ብሩርን ኣብ ወርቅን ጥራይ ጠጦ ክትብል የብልካን። ETF ዲኻ ወይ ሼርስ ዲኻ ክትገዝእ፣ ከምኡታት ናይ ግድን ዲቨርሲፊኬሽን የድልየካ እዩ። ብርከ መብዛሕትኡ ግዜ እቲ ወርቂ ናብ ላዕሊ ክኸይድ ከሎ ዋጋ ገንዘብ ይጎድል እዩ። ከምኡ ከዓኒ ብዙሕ ግዜ እቲ ያ ሼርስ ከማን ምስኡ ዝተተሓዘ እዩ። እቲ ሼር ማርኬት፣ እቲ በዓል ETF ጽቡቕ እንድሕር ኣሎ ከዓኒ ብዙሕ ግዜ ወርቂ ዋግኡ ይጎድል እዩ። ብኸምኡ ከዓኒ ኢኻ ኩሉ ግዜ ስለ ክልቲኡ ዝተኣሳሰር ብኸምኡ ኢኻ ኣብ ክልቲኡ ክትገብር ኣለካ ገንዘብካ። ብርከ ኣብቲ ሓደ እንድሕር ከሲብካ ኣብቲ ሓደ ትኸስር ኣለኻ። ኣብቲ ሓደ ያ፣ ኣብዚ እዋን እዚ ሓቂ ሓይሽ ኣለዋ ሼርስ ጽቡቕ ዝኸዳ ዘለዋ፣ ገሊኡ ሼር ከዓኒ ጽቡቕ ዘይከይድ ዘሎ። It depends also ኣብ ምንታይ ጌርካዮ። ብኸምኡ ኢኻ ከዓኒ ኣብ ከምኡ ዝተፈላለየ ኣጋባብ ክትገብር ዘለካ። ብርከ ሕጂ ብዙሕ ናይ ወርቂ ናይ ብሩር ስለ ክዛረበኩም ዝቐነኹ ኩሉ ኣብኡ ግበርዎ ማለት ከዓ ኣይኮነን። እዚኣ መሊሰ ክደግማ ይደሊ፣ ዝኾነ ጌጋ ርድኢት ከይፈጥር። ግን ብሓፂሩ እቲ ዘለካ ወርሓዊ ቅድም እሞ ፈትሾ፣ ባጀቲንግ ግበር። ድሕሪኡ ከዓ ክተዋህልል ቁሩብ ፈትን፣ ምስ ኣዋህለልካ ከዓ ክተዋፍሮ ፈትን። እዚአን እየን ክብለኩም ዝኽእል። ወይ ድማኒ እንታይ ክገብር ይኽእል ኢልካ ከዓ እቲ ናትካ ኣፍልጦ ክትብዝሖ ክትፍትን ኣለካ። ናይ ኢንቨስትመንት ድዩ፣ ናይ ዝኾነ ስኪልስ ከማን፣ ንኣብነት እዚ AI ሕጂ፣ እዚ AI ኮርስ ዝተፈላለየ ኣሎ ኣብ ኢንተርኔት፣ ኣብ ክንደይ ዩቲዩብ ኣሎ። ጽቡቕ ብጣዕሚ፣ ያ ትምህርቲ እሱ ንባዕሉ ብነጻ ትምህርትታት ናይ ገሊአን ዩኒቨርሲቲ ብነጻ ከማን ኣብ ዩቲዩብ ኣሎ። ብጣዕሚ እዩ ዝገርም፣ ዝተፈላለየ ትምህርቲ። ሶ እሱኢታት ክትከታተልዎ ፈትኑ። ኣዞ ኦፕን ዩኒቨርሲቲ ገለ ኢልካ ክትፍትሽዎ ትኽእሉ ኢኹም ኣብ ዩቲዩብ። ወይ ድማ ናይ AI ኢሎም ሕጂ ከዓኒ መንግስቲ፣ ያ ቢልዱንግስጉትሻይን ከምዚ ዝኸፍሉልካ ኣሎ ዝተፈላለየ። ግን ባዕልኻ ከማን ብዩቲዩብ ከማን ክትመሃሮ ትኽእል ኢኻ። ብAI ስኒ እንታይ እንታይ ክመሃር ይኽእል ኢልካ፣ ብርከ እሱ እዩ ጽባሕ ንኮ ወሳኒ። እዚአን 2 ዓመት ኢና ከማን ብዘይ ከምኡ ነጻ ክንንቀሳቐስ ንኽእል እምበር፣ ድሕሪ 2 ዓመት ዳርጋ ኩላትና ክንክእሎ ይግብኣና እዩ ዝበሃል ዘሎ። ኣብዚ ውሽጢ 2 ዓመት ስኒ ክንመሃር ኣለና። ብዝከኣል መጠን ስኒ እንታይ እንታይ ክትገብር ትኽእል ብAI ኢልካ ሞር ግዜ ክንጥፍእ ኣብኡ ከማን ፅቡቅ እዩ። በርከ ሽዑ ከማን ብኡ መን ይፈልጥ ገለ ኦፖርቹኒቲ ክትረክብ ትኽእል፣ ማለት ዕድል ክትረክብ ትኽእል ትኸውን። ሶ ሕጂ እቲ ንዓይ፣ ኣነ መወዳእታ ክብለኩም ዝደሊ፣ ኣገዳሲ ኩሉ ግዜ ኢንፎርሜሽን ክንግደሰሉ ከዓነ። እዚ ሕጂ ኣነ ዘምፅኦ ዘለኹ፣ ኦፍ ኮርስ፣ ትግርኛ ናተይ ፐርፌክት ኣይኮነን፣ ግን ዝርዳእካ ይመስለኒ። እንድሕር ዘይርዳእኩም ኮይኑ ከዓ ኣብ ታሕቲ ትሓቱ ማለት እዩ። ከምኡ ከዓ ናይ ካልኦት፣ ከምኡ ኣገዳሲ ሓበሬታ ዘሎ ብዛዕባ ከምዚ ክንግደሰሉ ኣለና። ኤንድ ካልእ ሕቶ ከዓ እንታይ ይመፅኒ? ናይ ብሩር፣ ናይ ወርቂ ገለ ከዓ ገሊኦም ሓቲቶም ንለዉ፣ እሱኢታት መዓስ ክገብሮ ዝደሊ እቲ ዘሎ ቅድም ብብዝሒ እንድሕር ተራእዩ። በርከ እንድዒ ትርጉም ስኢነ ኣሎ ሓቂ ሓይሽ ከምዚ ዝተፈላለየ ኣርእስቲ ዲፕ ከኣቱ ንዘይረኣየ ተረዲኹምኒ። ኣነ ኣገዳሲ እየ ዝረኽቦ፣ ብኸምኡ እየ ከዓ ዘምፅኦ ዘለኹ። ግን ከምዚ ዝርድኣኒ መብዛሕትኡ ሰብ ኣይግደሰሉን እዩ ዘሎ። ሶ ሕቶ ግን ከዓ ኣሎ ታሕቲ። ስለዚ እቲ ዘሎ ናብቲ ህዝቢ ክተብፅሕዎ ናትኩም ሓላፍነት እዩ፣ እንድሕር ዝያዳ ደሊኹም ማለት እዩ። ኖ፣ ኖ፣ ንዓይ ኣየግድሸንን እዩ እንድሕር ትብሉ ኮንኩም ከዓ፣ ያ፣ ኢትስ ኦኬ፣ ዳን፣ ክስታይ ኣገዳሲ ይኮነን፣ ሓድሽ ከምፅእ ከዓኒ ማለት እዩ። ሶ፣ ኤኒዌይ፣ ተስፋ ይገብር ክጠቕመኩም። እቲ ዘለኩም ኩንትራታት ከዓ ፈትሽዎ። መወዳእታ ከዓ ነቲኦም ደቂ ጀርመን ክብሎም ዝደሊ ሬሾትስፈርሲሸሩንግ እንተ ንገብር ከማን ኣነ ይድግፎ እየ፣ ንዓይ ኣለኒ። ብሕልፊ ምዚ ኩነታት፣ ኣዞ፣ ማለት ብዙሕ ቅያራት እንድዩ ዘሎ። ግን መዓስ እዩ ዘድልየካ ከዓ ባዕልኻ ረኣዩ ኢኻ። ኣብቲ እቲ ሓንቲ ቪድዮ ኣላ ናይ ሬሾትስፈርሲሸሩንግ፣ ኣነ ኣገዳሲ ይረኽቦ ብጣዕሚ፣ ብኸምኡ እየ ከዓ ዝደጋግሞ ዘለኹ። ኣብ ክንዲ ፅባሕ ንኮ እስኻ ጠበቓኻ ትኸፍሎ፣ እሳቶም ይኸፍልዎ ማለት እዩ። ካብ ኩሉ ከዓ ናቶም ደስ ዝብለኒ ንዓይ፣ ኤኒታይም ክድውለሎም ትኽእል ኢኻ። ዝኾነ ሕቶ ዘለካ ናይ ሕጊ ምስኦም ክትማኸር ትኽእል ኢኻ። ብዙሕ ከዓ ኣይኮነን። ኣነ ሕጂ ደሓን እዩ ማለት፣ I don't know፣ ኣይዝክሮን እየ ልክዕ፣ ግን ከባቢ 300 ገለ እየ፣ ግን ብዙሕ እዩ ዝሽፍነለይ። እንታይ እንታይ ከም ትሽፍን ከዓ ወሳኒ እዩ። ከመይ ጌርካ ኢኻ ትውስን ከ ኣየናይ ኣየናይ ኢኻ ትሽፍኖ፣ ኣብቲ ቪድዮ ኣሎ። እንድሕር ብዙሕ ዘይትሽፍን ኮንካ ከማን ብ20 ቅርሺ ገለ ትረክብ ኢኻ ወርሒ። ግን ብዙሕ ሓበሬታ ክህቡኻ ክእሉ እዮም። ኤንድ እቲ ሕጊ እንድሕር ዝኾነ ርግፀኛ ዘይኮንካ ክትሓቶም ትኽእል ኢኻ። ናይ ዝኾነ ነገር፣ ኣዚ እቲ ዝሸፈንካዮ ኣርእስቲ ማለት እያ። ኣብቲ ካልእ ቪድዮ ረኣይዎ። እቲ ሊንክ ኩሉ ግዜ ኣለኩም። ኣብ ዝኾነ ቪድዮ ናተይ ኣሎ። ኣጆና ቢክን ኣጆና ድያ ትብል፣ ኣብኡ ፈትሽዎ ኢኹም። እንድሕር ሕቶ ኣለኩም ከዓ ብዛዕባ እቲ ሰርቪስስ ኣብቲ ኮመንት ሕደጉለ ኢኹም። Thank you. Bye.